سلام كيف يوعدكم Pharmacist Ariam Isak لو معلتي حيزلكم متى زلكم مدب مس حممنا ترايدينا ناب حكيم نخيد بزحت سبات أب حبرتسبنا ناب حكمنا زي كدلو نابنت قال يوم نحمشت عمت ويون لعصرت عمت زخون حكيم ريوم زي فلتلو إذا استفل عليه جوجو زخون رديت حديرون كخوني خيليو نابنت اتحمامات أبسدت نريو نعنا خمزي ملكتنا انتاي دا ناي وጻእተኛታት ሕማም ምዃኑ ንዕኦም ጥራይ ከም ዘጥቅዕ ጌርና ንወስዶ እቲ ሓቂ ግን ካበይ ንምፃእ ወይ እውን ማዕረኽ እንደይ ጥዑያት ምንባርና ብዘየገድስ ኣብ ሓደ ዓድን ከባቢና ንቕመጥ ኣናባብራና ወይ እውን ትናህና ላይፍ ስታይል ተመሳሰለ እዩ ንኣብነት ምግብና ረኣይዎ ዝበልዕዎ ኢና ንበልዕ ስራሕና ዝሰርሕዎ ኢና ንሰርሕ ተመሳሳላይ ኣከባብያዊ ፀቕጢ ወይ ከዓ ስትረስ እውን ኣለና እዚ ማለት ከምቲ ንሶም ዝሓምዎ ሕማም እውን ክንሓምም ንኽእል ኢና ንኣብነት ኣብ ኣሜሪካ ሕማም ልቢ ሽኮርያ ፀቕጢ ደም ካንሰር ኣዝዩ ግኑን እዩ እዚ እውን ንዓና ክመፀና ይኽእል እዩ እንድሕር ደኣ ግቡእ ዝኾነ ጥንቃቐታት እንተዘይጌርና ወይ እውን ብሓፈሻ ድሃይ ጥዕናና እንተዘይጌርና እቲ ካልኣይ ኣረዳድኣ ከዓኒ ገሊኦም ሰባት ኣነ ሓኪም ኣይፈቱን እየ ወይ እውን ሓኪም የፍርሓኒ እዩ ምክንያቱ ገለ ሕማም ኣለካ ከይብለኒ ይፈርሑ ማለት እዩ ግን እንተ ደኣ ፀቢቕና ሓሲብናሉ حكيم بموجودنا ጥዕናና ጽቡቕ ይቕጽል ኣሎ ማለት ኣይኮነን ከመይ ከም ዘለና እውን ኣይንፈልጥኒና ብፍላይ ዝኾነ ሕማም ኣብቲ ናይ መጀመርያ ደረጃ ከሎ ናይ ምርካብ ተኽእሎታት እውን ነፅብቦ ኣለና ንኣብነት ክበኩም ሽኮርያ ኣብቲ ናይ መጀመርያ ደረጃ ወይ እውን ፕሪ ዳያቤቲስ ትብሎ ደረጃ ከላ እንተ ኣርኪብናያ ክነሕውያ ንኽእል ኢና ግቡእ ናይ ኣናባብራ ወይ ናይ ላይፍ ስታይል ለውጢ ምግባር ማለት እዩ ከምኡ እውን ናይ መንሽሮ ናይ ጡብ መንሽሮ ወይ ከዓ ካንሰር ኣብቲ ናይ መጀመርያ ደረጃ እንተ ተረኺቡ ናይ ምፍዋስ ተኽእሉ ኣዝዩ ልዑል እዩ ብሓፂሩ ናብ ሓኪም ኣቐዲምና ምኻድና ንዝመፁ ሕማማት ብኣግኡ ክነነልዮምን ክንፍውሶምን ይኽእለና ካልእ ኣገዳሲ ምክንያት ሓኪም ክንርአ ዝግባኣና ኣብ ቤተሰብና ዝርአ ሕዱር ሕማም ከም ሕማም ልቢ ሽኮርያ ፀቕጢ ደም ካንሰር ወዘተ ምዝህሉ እዩ ምክንያቱ እቶም ኣብ ቤተሰቦም ሕዱር ሕማም ዘለዎም ሰባት በቲ ሕዱር ሕማም ናይ ምጥቃዕ ተኽእሎም ኣዝዩ ልዕል ካብቶም ሕዱር ሕማም ኣብ ቤተሰቦም ዘይብሎም እዚ እንታይ ማለት እዩ ኣቦኻ ወይ እውን ኣዴኻ ወይ እውን ኣሕዋትካ ኮታ ዝኾነ ቀረባ ቤተሰብካ ሕዱር ሕማም እንተለዎ ኣብ ጥዕናና ኣዝዩ ምንጣፍን ምክትታልን ኣቓልቦ ምሃብን ከድልየና እዩ እዚ ሕጂ ዝገለፅኮ ብእንግሊሽ ነቶም ክትርእይዎ ትደልዩ genetic predisposition or genetic susceptibility to ነቲ ሕማማት ይበሃል ማለት እዩ ብመልክዕ ወፃኢታት እንተ ዳ ርኢናዮ ከዓ ኣብዚ ምዕቡል ዓለም ልክዕ ከምቲ ናይ ማኪና ኢንሹራንስ ኣብ ሓደጋ ዝኸፍለልካ ናይ ጥዕና ኢንሹራንስ ከዓ ኣሎ እዚ ናይ ጥዕና ኢንሹራንስ ልክዕ ከምቲ ካልእ ዓይነት ኢንሹራንሳት መብዛሕትኡ ግዜ ወርሓዊ ክትከፍሎም ኣለካ እቲ ኢንሹራንስ ከዓ ናይ ጥዕና ወፃኢታት ሙሉእ ብሙሉእ ወይ ብኽፋል ይሽፍኖ ማለት እዩ ስለዚ ምኽፋልና ዘይተርፈና እንተ ደኣ ኮይኑ ክንጥቀመሉ ኣገዳሲ እዩ ኣብ ኣሜሪካ በቲ መንግስቲ ዝወሃብ ናይ ኢንሹራንስ ኣሎ ወይ እውን ብውልቅና ንገዝኦ ክኸውን ይኽእል እዩ ኣብ በዓል ካናዳን ኤሮፓን ግን እቲ መንግስቲ ብሙሉእ ኢንሹራንስ ይህቦም ማለት እዩ ኣብዚኣ ሓንቲ ከብርኻ ዝደሊ ነጥቢ ግን ኣላትኒ ኢንሹራንስ ንክልተ ዓይነት ናይ ጥዕና ወፃኢታት ክኸፍል ይኽእል ሓደ ሕማም ንምክልኻል ዝግበር ክንክን ወይ እውን preventive care ንብሎ ካልኣይ ከዓኒ ምስ ሓመምካ ዝግበር ክንክን ሕማም ንምክልኻል ዝግበር ክንክን ወይ preventive care ዝበሃል ሕማም ከይሓዘካ ከሎ ንምክልኻል እትገብሮ ክንክን ወይ ኣመት ጥዕናኻ እዩ እዚ ከም ሓኪም ምርኣይ ክታበት ወይ ቫክሲኔሽን መርመራ ስክሪኒንግ ናይ ዝተፈላለዩ ዓይነት ሕማማት ናይ ኣናባብራ ወይ ከዓ ናይ ላይፍ ስታይል ለውጢ ምግባር ዘጠቃለለ እዩ እዚ ዓይነት ክንክን ኣዝዩ ይምረፅ ምክንያቱ ንኸይትሓምም ስለ ዝከላኸለልካ ብኢንሹራንስ ወገን እውን ተመራፂ እዩ ንዖም ዋጋ ስለ ዝሓስረሎም በዚ ምክንያት እዚ ከዓ እዩ ፕሪቨንቲቭ ኬር ወይ ናይ ሕማም ምክልኻል ክንክን ሙሉእ ብሙሉእ ብኢንሹራንስ ዝሽፈን ንዓና እውን ካብ ጅባና ወፃኢታት ኣይህልወና እዩ እታ ካልእቲ ክንክን እንብላ ምስ ሓመምካ ንኽትሓዊ ኢልካ እትገብሮ ክንክን እዩ እዚ እንታይ የጠቃልል ሓኪም ምርኣይ ኣብ ኢመርጀንሲ ምኻድ ሆስፒታል ምድቃስ መድሃኒት ምውሳድ ወይ እውን ካልእ ከቢድ ክንክናት ላይፍ ትሬኒንግ ንብሎ ማለት እዩ ስለዚ
ክንክን እዚ ክንክን እዚ ኣዝዩ ዋጋ ይኸብር ካብቲ ናይ ሕማም ንምክልኻል ዝግበር ክንክን ነቲ ሕሙም ኣብዚ ደረጃ ምፅሑ እውን ፅቡቅ ኣይኮነን ብተመሳሳሊ ነቲ ኢንሹራንስ ከዓ ተመራፂ ኣይኮነን ምክንያቱ ኢንሹራንስ ዋላ እኳ ዝበዝሐ ካብቲ ወፃኢታት ክኸፍሉልካ እንተኸኣሉ ኢድካ ምሕዋስ ግን ከድልየካ እዩ እቲ ወፃኢታት ነቲ ሕሙም ከከም ደረጅኡ ከዓ ክበዝሑ ይኽእል እዩ ብሕፅር ዝበለ ናይ ሎማዓልቲ መልእኽቲ እምበኣር ካብ ሓሚምካ ሕክምና ተኸላኺልካ ጥዕና እቲ ምክልኻል ንብሎ ዘለና ነቲ ንኸይትሓምም እትገብሮ ንጥፈት ኣብ ጥዕናኻ እዩ ሓደ ካብኡ ከይሓምምካ ከለኻ ናብ ሓኪም ብምኻድን ኣብ ጥዕናኻ ምግባርን እዩ እምበኣር መቐፀልታ ናይዛ ናይ ሎሚ ምኽሪ ኣብ ዝመፅእ ቪድዮታት ተኸታተሉ ፅኒልኩም ስለ ዝሰማዕኩምኒ የቐኒየለይ ተስፋ ገብር ከዓ ክትጠቕመኩም ኣስተውዕሉ ጥዕናና ካባና ኣብሊፁ ዝሓልየላ ስለዘየለ ጥዕናና ንትጋህ